ተኸታታሊት ሓቀኛ ዛንታ ስደት ዝፈተኖ ፍቕሪ። ጸሓፊ ፊልም ወዲ ባርጁ። ተራኺ ሃብቶም ሓጎስ። ሻድሻይ ክፋል። ካብ ዝሓለፈ ፍናን ምስ ብጾቱ ማእኸላይ ባሕሪ ሓሊፎም ዓዲ ጥልያን ከም ዝኣተዉ መሬት ምስ ረገጸ ኣብ መሬት ተደፊኡ ተንበርኪኹ ስለቶም ድሕሪኡ ተሪፎም ዝነበሩ ብጾቱ ምስጋናን ጸሎትን ከም ዘዕረገ ሰሚዕና ነይርና። መድሃንየ ዝለኣኾ ትርጁማን ናይ ሊብያውያን ንፍናን ከም ዘይረኸቦ እቲ ብገምገም ባሕሪ ዝሰርሕ ሕሳብ ኣውሪዱ ንገምገም ባሕሪ የሕሊፍናዮ ከም ዝበሎ ሰሚዕና ነይርና። ሰናይት ካብ ሳምሳሪ መድሃኒ ሃዲማ ከም ዝወጸት እሞ ድሕሪኡ ሓደ ሰሎሙን ዝበሃል ዘዋሪ ራክሻ ረኺባ ሓግዘኒ ምስ በለቶ ንገዛኡ ወሲዱ ንሰናይት እቲ ዘጋጠማ በብሓደ ከም ዝሓተታ ሰናይት ድማ ኩሉ ከይሓብአት ከም ዘዕለለቶ ድሕሪኡ ክሕግዛ ከም ዝወሰነ ቴሌፎኑ ምስ ሰናይት ኣብ ገዛ ገዲፍዋ ምስ ከደ ሓንቲ ምስኡ ትዘውር ጎርዞ ምስ ረኸባ ኣዕሊሎም ካልኣይ ግዜ ምስ ደወለትሉ ሰናይት ናይ ሰሎሙን ሞባይል ብብዝሒ ክትድወላ ምስ ረኣየት ክትቅበላ ከም ዝወሰነት ሰሚዕና ነይርና። ስዕብ ነቕርበልኩም። ቅድሚኡ ግን ከም ኩሉ ግዜ ንብለኩም ቤተሰብ ናይዚ ቻነል ንምዃን ሳብስክራይብ እንዳገበርኩም ዝኾነ ቅሬታ ወይ ድማ ርእይቶን ነቐፌታን ኣብ ጸሓፍን ኣብ ተራኽን እንተሃልዩኩም ክትጽሕፉልና ክትገንሑና እንዳተተምነና ነዚ ቪድዮ እንተፈቲኹሞ ግን ሸር፣ ላይክ፣ ኮመንት ክትጽሕፉ እንዳተተምነና ከም ዝስዕብ ነቕርበልኩም። ሰናይ ምክትታል። ሰናይት ነታ ቴሌፎን ትቕብል ኣቢላ ካልእ ዘረባ ዘይብላ ሄሎው ኢላ ወዲ ይኹን ጓል ብዘየገድስ ኣብ ቻርጅ እያ ዘላ ኢላ ዕጽው ኣበለታ። ጓል ተገሪማ ዝኾነ ዘረባ ከይተዛረበት ንገዛኣ ተመርቀፈት። ፍናን ኣብ ውሽጢ ውሑዳት መዓልታት ፌስቡክ ኣትዩ ድሕሪ ክንደይ ላዕልን ታሕትን ጎረቤቶም ዝነበረት ሪም ትበሃል ዘኪሩ ሪም ኢሉ ሪሰርች ገይሩ ረኺቡ ኣብ ፌስቡክ ኣትዩ ሃይ ሪም ሓፍተይ ከመይ ቀኒኺ? ኣነ ፍናን ጎረቤትኪ ዝነበርኩ ኣብ ሸገር ኣብየ ሰብኣያ ንሰናይት ሪም ሓፍተይ በጃኺ ደሃይ ሰኑየ እንተልይኪ ሃብኒ ኣላ ድያ ኣብቲ ገዛ በጃኺ ሪም ሓፍተይ ሓደራኺ ሸለል ኢልኪ ኣይትሕለፊ ብጣዕሚ እየ ሕማቕ ዘለኹ ዝገበርኪ ጌርኪ ኣራኽብኒ ይቕረታ የሸግረኪ ከም ዘለኹ ይርድኣኒ እዩ ግን እንታይ እሞ ክገብር ንዝሓቶ ሰብ ስለ ዘጨንቐኒ እየ ሪም ሓፍተይ ምስ ረኣኽዮ በዚኣ ገዲፈልኪ ዘለኹ ናምበር ቴሌፎን ጌርኪ ሚስኮል ግበርለይ ኢሉ ቁጽሩ ገደፈላ። ሪም ብዙሕ ፌስቡክ ኣይትጥቀምን እያ ነይራ ብሰንኪ መስመር ናይ ሸገርኣብ ኢንተርነት ምጥቃም ከጨንቓ መዓት እዩ ነይሩ። ስሕት ስሕት ኢላ እያ ንየሕዋታ ክትረክብ ወይ ሕላፍ ሰዓት ኣብቲ ናይ ድሕሪ ፍርቂ ለይቲ ደሓን ዝኾነ መስመር ስለ ዝመጽእ ዝነበረ ትጥቀም እያ። ተዘይኮይኑ ከኣ ኣብ ትግራይ ዝበሃል ቦታ ጽቡቕ መስመር ስለ ዘለዉ ኣብኡ ከይዳ እያ ምስ የሕዋታ ትራኸብ ነይራ። ወርሓዊ ሓወላኣ ኣኺሉ ድማ ናብቲ ትግራይ ዝበሃል ገዛውቲ ከይዳ ፌስቡክ ክፍት ምስ ኣበለቶ እልቢ ዘይብሉ መጽሓፍ ምሉእ ዝኸውን ተኸሲቱ ካብ ፍናን ተኽሉ ዝብል ኣብ ቅድሚት መሰንጀራ ተጋዲሙ ምስ ጸንሓ ቅድሚ ዝኾነ ምፍታሽ ኣንቢባ ምስ ወደአቶ ሃንደበት ኣብ ሓሳብ ጠሓለት። ወይ ሓወይ ንስኻ ዶ ትጥለም ኣታ ኣቦ ፍቕሪ ኢላ ነቲ ናምበር ሪኣ ናይ ሆላንድ ምዃኑ ፈሊጣ ተመስገን ኣምላኸይ እንቋዕ ከማን ብሰላም ኣተኻ ኢላ ናምበር መዝጊባ ሚስኮል ገበረትሉ። ፍናን ድቃስ ኣብይዎ ቅልውልው ክብል ጸኒሑ ሚስኮል ናይ ሱዳን ምስ መጾ ትርግታ ልቡ ልዕሊ 90 ድግሪ ሰንቲግሬድ እንዳሃረመት ጠዋሊ ከይደንጎየ ደወለላ። ሪም ሚስኮል ጌራ ክትዓጽዋን ግብረ መልሲ ክመጻን ሓንቲ ኮነ። ከይደንጎየት ድማ ትቕብል ኣበለታ። ሄሎው በለቶ። ፍናን ትንፋሱ ሕንቕንቕ እንዳበሎ ሄሎው ሪም ዶ ትኾኒ ምስ በላ እወ ኣነ እየ ሪም እየ። ፍናነይ ከመይ ኣለኻ? እንቋዕ ብሰላም ኣተኻ ዝብል ናይ ሓጎስ ቃላት ወርወረትሉ። ኣሜን ሪም ሓፍተይ ከመይ ከ ጥዕናታት ገለ? ኩሉ ሰላም ድዩ? ህይወት እንታይ ይብል ኣሎ? ኩሉ ሰላም ድዩ? ሰላም እዩ ኣምላኽ ይመስገን ፍናን ሓወይ ደሃይ ሰኑ ኢልካኒ ኔርካ ኣይፈለጥካን ድኻ? በለቶ። ፍናን ከምዛ ገለ ኮይና ትብሎ መሲልዎ ብስንባደ ኣይፈለጥኩን እንታይ ኮይና ድያ ሪም? በጃኺ ንገርኒ እንታይ እያ ኮይና? ምስ በላ ሪም ክትነግሮ ድልየት ልዕሊ ዓቐን ስለ ዘፍቅራ ሰንቢዳ ገለ ከይገብር ፈሪሓ ንኽትነግሮ ሰጋእ መጋእ በለት። እንታይ ድዩ መሲልካ ፍናን ሓወይ? ሰልየ ካብ ስራሕ መጺኡ ካንሸሎ ክፍት ኣቢልዎ ምስ ኣተወ፣ ሰናይት ምስተን ወረኛታት ዝኾና ጎረባብቱ ኣፍ ንኣፍ ተወሃሂባ ከተዕልል ምስ ጸንሐቶ፣ ብሓንሳብ ገጹ ናይ ሕርቃን ክመስል ቁጽሪ 8 ኣምሲልዎ ኢሉ ንውሽጢ ገዛኡ ጥሒሱ ኣቢልወን ምስ ሓለፈ፣ ሰናይት እንታይ ደኣሉ ኮይኑ ኢላ ደድሕሪኡ ንገዛ ብጉያ ኣተወት። ኣብ ቅድሚኡ ድማ ደው ኢላ፣ "ሂዳ ሰሊ ሓወይ፣ ደሓን ዲኻ? ተጸሊእካ ድዩ?" በለቶ። ተጸሊእዎ ንኸይከውን ድማ ሓተተቶ። ሰልየ ግን ንጹር መልሲ ኣይሃባን፣ ዋላ ንኽዛረብ ኣይከኣለን። በታ ምስተን ሕማቕ ናቱ እምበር ጽቡቕ ዘይዛረባ ጎረባብቲ ኣፍ ንኣፍ ተዋሂባ ከተዕልል ብምጽንሓ፣ በቲ ኸኣ ስምዒታታ ፍትወታ ተማሪኹ ስለ ዝነበረ፣ ሓንቲ ኢሉ ክምልሰላ ኣይከኣለን። ኣብኡ ከሎ ደሓን እየ ኢልዋ ሽጎማነ ሒዙ፣ ቁሩብ እንተፈኾሰ ኢሉ ብምሕሳብ ነብሱ ክሕጸብ ንሓማም ገዲፉ ኣተወ። ሰናይት ኣይቀሰነትን። እንታይ ኮይኑ ደኣ እንዳበለት ክትሓስብ ርእሳ ኣጨንቕ ኣበለቶ። ምስ ነብሳ እውን ብዙሕ ክትዘራረብ ከተማርርን ጀመረት። ኣታ ኣምላኽ ኣቦይ፣ እንታይ በዲለ? እዛ ሓደ እንኮ ብኣምላኽ ደሓን ዝኾነ ሰብ ረኺበ ኢለ እንዳመስገንኩኻስ፣ ሕጂ ኸኣ እንታይ በዲለካ? ካልእ ገጽ ተርእየኒ ዘለኻ? ብቅዱስ ሚካኤል ኣቦይ፣ ባዕልኻ ትፈልጥ፣ ኩሉ ንዓኻ ሂበካ ኣለኹ ኢላ ውራይ ምሳሕ ምቅርራብ ገበረት። ሰልየ እውን ኣብ ሓማም ኣትዩ ነብሱ እንዳተሓጸበ ምስ ነብሱ ክመያየጥ ጀመረ። ገለ ሰናይ ተግባራት፣ ገሊኦም ድማ እከይ ተግባራት፣ ንኹሎም ብሓንሳብ ሕውስውስ ኣበሎም። ኦ፣ ነዛ ቆልዓ ሕማቕ ገጽ ምርኣይ ትርጉም የብሉን። ሕጂ ከምዚ ገይረ እንተገገኒሐያ ካልእ ክትሓስብ እያ። ካብ ድሌታተይ እውን ክዕንቀፍ እየ። ምቅብጣር ጥራይ እያ ክሓይሽ ኢሉ ከቃባጥራ ከም ዘለዎ ሓሲቡ፣ ነብሱ ተሓጺቡ፣ ገጹ ፋሕሽዩ ኣብ ሳሎን ኮፍ በለ። ዓው ኢሉ ድማ፣ "ሶኒየ፣ ካብቲ ፍሪጅ እባ ኮካ ኣምጽለይ" ኢሉ መልእኽቲ ኣመሓላለፈላ። ሰናይት ግርህ ኢላ፣ "ሕራይ ሰሊ ሓወይ" በለቶ። ምሳሕ ዝኾኖም መኣዲ ቀሪባ፣ ከምቲ ዝበላ ኮካ ድማ ካብ ፍሪጅ ኣውጺኣ ፊት ንፊት እንዳተጠማመቱ ኮፍ በሉ። ጸሎቶም ገይሮም ምሳሖም ምስ በልዑ፣ ሰሌ ሸይጣናዊ ሓሳቡ ኣብ ርእሱ እንዳተመላለሰ ምስ ኣናወጾ፣ ተዳፋፊኡ ከተግብሮ ተገደደ። ንሰናይት፣ "ማይ እባ ኣምጽእ ሰኒ ሓፍተይ" ኢሉ ናብ ሓማም ልኢኹ፣ ኣብቲ ኮካ መሊኡ ዝነበረ ብርጭቆ ናይ ሰናይት ካብ ጅብኡ ክልተ ፍረ ናይ ርእሲ ካኒና ኣውጺኡ ኣእተዎ። ሰናይት ማይ ሒዛ መጺኣ ኢዱ ምስ ኣሕጸበቶ ኮፍ ምስ በለት፣ ሰልየ፣ "እንኪ በሊ ችርስ፣ ስተይ" ኢሉ ችርስ ኣጋጨዋ። ከም ትሰቲ ገበራ። ሰናይት ነቲ ኮላ ሰለስተ ምዕጉይ ናብ ጎረራ ኣንቆርቆር ምስ ኣበለቶ ኣይደንጉየትን። ድሕሪ 10 ደቓይቕ የዒንታ ሕውሕውዝውዝ በላ። ርእሳ እውን ጭርውርው ክብላ ጀመረ። ንሰልየ፣ "ሰልየ ሓወይ፣ ርእሰይ ሕማቕ ኣሎ፣ ጭርውርው ይብለኒ ኣሎ" በለቶ። ሰልየ ብውሽጡ ብታሕጓስ ዝኣክል ኮቦሮ ሓምሓም እንዳሃረመ ከም ዝሰንበደ ክመስል፣ "ከመይ ጌርኪ? እሞ ንዑ ናብዚ ዓራት ደይቢ፣ ሓንሳብ ዓይንኺ ዕምት ኣቢልኪ ደቅሲ" ኢሉ ደጊፉ ናብቲ ሃገርገር ዝብል ዓራት ኣደይባ። ሰናይት ናብቲ ዓራት ውድቕ ምስ በለት ኣይትርኢ ኣይትሰምዕ ኮይና ንቕጽ በለት። ሰሎሙን ሓሳብ ልቡ ሰሚርሉ እቲ እገይ ተግባሩ ንኽፍጽሞ ሃይሊ ጀመሮ። ናብ ማዕጾ ገጹ ቀልቀል ኢሉ እተን ወረኛታት ጎረባብቱ ኣፍ ደገ ኣለዋ ድየን የለዋን የማን ጸጋም ኣስተውዒሉ ከም ዘየለዋ ምስ ፈለጠ፣ ማዕጾ ብውሽጢ ሽግጥ ኣቢሉ ናብቲ ሰናይ ተጋዲማትሉ ዝነበረት ዓራት ቅርብ ኢሉ ኣብ ልዕሊ ነብሰ ደየበ። ከመይ ኣላ? ትሰምዕ ድያ ኣይትሰምዕን ኢሉ ኣብቲ ተነቀፍቲ ኣካላታ ምስ ተንከፋ፣ ንሃየን ትሰምዕ ከም ዘየላ ምስ ፈለጠ፣ ቀስ ገይሩ በቲ ብላዕሊ መሊሳቶ ዝነበረት ላዕለዋይ ቀጸላ ክዳን ኣውጺኡ፣ ናብ ታሕተዋይ ኣካላታ ሓሊፉ፣ ኩሉ እቲ ክዳውንቲ ኣውጺኡ፣ ጥራሕ ዕርቃና ገይሩ ኣብ ልዕሊኣ ደይቡ፣ ከምቲ ዝመነዮ ንኣካላታ ብዘይ መከላኸሊ ርስሓቱ ኣብ ውሽጣ ነብሱ ደፍአ። ክሳብ ዝጸግብ ድልየቱ ገይሩ፣ ከምቲ ዝነበረታ ንብምሉኡ ክዳውንታ በብሓደ መሊሱ፣ ጽቡቕ ገይሩ ኣመዓራርዩ ኣደቂስዋ፣ ቁልፉ ዓጢቑ ገዲፍዋ ድማ ናብ ሓማም ኣትዩ ርስሓቱ ጸሪጉ፣ ከምዛ ጥዑይ በዓል ጽቡቕ ግብሪ ክመስል ኣብ ሳሎን የእጋሩ መስቂሉ በጥ ኢሉ ደቀሰ። ሰናይት ድሕሪ 25 ደቂቕ ዝኸውን ነብሳ በብቁሩብ እንዳተረድኣ ከደ። ካብ ደቂሳቶ ዘላ ቀስ ኢላ ተሲኣ ነቲ ገዛ ብዓይና ኮለለቶ። ሰልየ የእጋሩ ላዕልን ታሕትን ኣመሳቒሉ ኣብ ሳሎን ሙት ድቃስ ደቂሱ ምስ ረኣየቶ፣ ንኸይተተንስኦ ተሰኪፋ ቀስ ኢላ ተሲኣ ነብሳ እንተፈተሸት ገለ ነገር ከም ዝተተንከፈት ተረድኣ። ግን መን እዩ ክትንክፋ? ንሰልየ ተረኣየቶ ሙት ድቃስ እዩ ደቂሱ ነይሩ። ነገራት መእሰርን መጨበጥን ስኢናትሎም ስንክሳር ኮይኖማ ዓቕላ ጽብብ በላ። ካብ መደቀሲኣ ተንሲኣ ንሓማም ኣትያ ታሕተዋይ ክዳና እንተረኣየቶ ደም ተጸይቑ ጸንሓ። ትብሎ ጠፊእዋ ኣብ ውሽጢ ውሒታቶ ትም ኢላ ነብሳ ተሓጺባ ከምዛ ወላ ሓንቲ ዘይኮነት ተመሊሳ ናብ ሰሌ ከይዳ ናብቲ ደቂስዎ ዝነበረ ሳሎን፣ ሰሌ ሓወይ ተስእ ዓራርብ ኣይድቅስን እዩ ኢላ ኣተንስአቶ። መማሰይ ክኾነና ኢላ ብውሽጣ ብሓሳባታ እንዳተበሳጨወት ቡና ጌራ ክትርስዖ ፈተነት። ነቲ ዘተሓሳስባ ዘሎ ሰሌ ባዕሉ ጽቡቕ ግብሪ ክመስል፣ ሰና ሓፍተይ ሓዊኺ ዶ ኢላ ሓተታ። እወ ደሓን እየ ሓውየ፣ ሕጂ ደኣ ሰሌ ሓወይ እንታይ ዓይነት ምዉት ድቃስ ኢኻ ደኣ ደቂስካ ጸኒሕካ ንስኻኸ? ኣበይ ዲኻ ውዒልካ? ብጣዕሚ ዝደኸምካ ኢኻ ትመስል በለቶ። ሰሌ ከም ዝደኸመ ምልክት እንዳርኣየ፣ ይገርመኪ እዩ ኮለል እኳ እየ ክብል ውዒለ። ኣብዛ ሳሎን ምስ ወደቕኩ ዘይተረድኣኒ ኢሉ ቅሽሽ ቅሽሽ ኣቢሉ ትም ኣበላ። ሃንደበት ቴለፎን ሰናይት ደወል ተደወላ። ድምጺ ገበረት። ስምብድ ኢላ ድማ ርኣይ ኣበለታ። ናይ ትፈትዎ ከም ሓዋን ከም መሓዛኣን ክሳብ እታ ዝነበረታ ሰዓት ሕማቕ ስራሕን ሓሳብን ዘይረኸበትሉ ሓበን ኮይና ምስ ጸንሓ ንሰሌ ጥምት ኣቢላ፣ ኣብ ሸገር ኣብ ዝርከብ ገባሪ ጽቡቕ እዩ ክቕበሎ ፍቓድ ድዩ ኢላ ሓተተቶ። ኣብ መንጎ ቡናስ ጽቡቕ ኣይኮነን ንኸይብላ ቀዲማ ኣፍቂዳ ተቐበለቶ። ሰላማት ለገሰሉ። ሓበን ድማ ድሕሪ ሰላማት ኩነታት ጥዕና ዘላቶ ህይወትን ክሓታ ጀመረ። ሪም፣ ኣታ ፍናን ሓወይ፣ ኣነ ደኣ ዝፈለጥካ እንዲ መሲልኒ እምበር ሰኑ ደኣ ብድሕረኻ እኮ ብዙሕ ዘይደንገየት ንኻርቱም እንድያ ከይዳ። ሕጂ ግን እንድዒ ኣበይ ከም ዘላ ደሃይ የብለይን። ብዝተኻእለኒ መጠን ግን ክፍትሸልካ እየ። ማለተይ ነዞም ኣብዚ ዝነብሩ በዓል ደጀን ጎረባብትና ካርቱም ስለ ከይዶም ዘለዉ ደሃይ ሰናይት ፈቲሽኩም ንገሩኒ ክብሎም እየ ምስ በለቶ ፍናን ዘየለ ሓሳባት ኣብ ርእሱ ክመላለሶን ከጨንቖን ጀመሩ። እሞ እቲ ሪም ሓፍተይ ንሊብያ ደኣ ከይዳ ከይትኸውን በጃኺ ከም ገለ ጌርኪ ደሃይ ኣምጽእለይ ኢሉ ከቢድ ምሕጽንታ ተማሕጺንዋ። ሪም ኖ ንሊብያ እኳ ኣይመስለንን ካርቱም እያ ዘላ ኢላ ኣቕሰነቶ። ፍናን ብዘረባ ናይ ሪም ቁሩብ ተረጋጊኡ። እዋሎ ሪም ሓፍተይ ክድውለልኪ እየ በጃኺ ግን ኣይትረስዕኒ ብዝተኻእለኪ መጠን ፈቲሽኪ ደሃይ ርኸብለይ ምስ በላ፣ ኣጆኻ ፍናነይ ክረኽባ እየ ንስኻ ኣይትጨነቕ ቅሰን ፈቲሸ ፈቲሸ ክረኽባ እየ ሕጂ ግን ቻው ሓወይ ይድውል ኣሎ ኢላ ቴለፎን ዓጽያቶ ንሓዋ ተቐቢላ ምስ ሓዋ ዕላል ጀመረት። ፍናን ንበይኑ ቢርኡ እናሰተየ ብሓሳብ ንድሕሪት ተመልሰ። ኣብ ሸገር ኣብ ዘሕለፎ ምስ ሰናይት ምስ ጀምዓኡ ኣብ ሊብያ ዘሕለፎ ከርተት እንዳዘከረ ነዚ ቢራ ቤል እዩ ዝብሎ ነይሩ። ሳክት ኢሉ ፌስቡክ ኣትዩ እንዳፈተሸ ከሎ ሃንደበት ብገጽ ጥራይ ዝፈልጦ ሓበን በላይ ዝብል ኣብቲ ኣድ ፍሬንድስ ብቕድሚት ምስ መጾ መን ይፈልጥ ንጽቡቕ ይኸውን ኢሉ ኣድ ፍሬንድስ ሓቲቱ ብውሽጢ መሰንጀር ሃይ ኢሉ ዋይፋይ ቴሌፎኑ ዓጽዩ ውራይ መስትኡ ገበረ። መድሃንየ ንኻርቱም ንሰናይት ክደሊ ክልተ ገይርዋ ደልዩ ምስ ቀበጻ ናብ ኣብ ሸገር ኣብ ዝርከቡ መንሱር ዝበሃል ዓርኩ ደዊሉ፣ ከመይ ቀኒኻ? ዓዲ ሰላም ድዩ ሸገር ኣብ? ከመይ ኣሎ? ኢሉ ሰላምታ ምስ ኣብጽሓሉ፣ መንሱር ካብ ዘይደውለሉ ነዊሕ ኣዋርሕ ኣቑጺሩ ስለ ዝነበረ፣ ካብ መኣስ ደኣ ዝድውለለይ ኢሉ ምግራሙ ወዲኡ። ሂዳ መድ ዓርከይ፣ ደሓን ዲኻ? ከመይ ኣለኻ? ደሓን ዲኻ ደኣ? ኢሉ ሕቶ ወርወረሉ። መድሃንየ፣ ኣለና፣ ጠፊእና ዶ? ዝዓርከይ መዓረይ፣ ክሓተካ እንዶ፣ ደሃይ እቲ ሓበን ዝበሃል እንዳ ሻሂ ዘላቶ ወዲ ኣለካ ዶ? ኣሎ ዶ ኣብቲ ዓዲ? ኢሉ ምስ ሓተቶ፣ መንሱር፣ ሓበን እዚ ቀይሕ ወዲ? እወ ንሱ፣ ኣሎ ዶ? ምስ በሎ፣ መንሱር፣ እወ ኣሎ፣ ደሓን ዲኻ ደኣ ትሓተሉ ዘለኻ? ትፋለጡ ዲኹም? በሎ። መድሃንየ እውን፣ ንፋለጥ ኢና መንሱር ዓርከይ፣ ክስታይ ግበር ኢኻባ፣ ኣነ ናይ ሻሂ ክሰደልካ እየ፣ ናብቲ ስርሑ ኸይድካ ከም ገለ ጌርካ እሞ ቅረቦ፣ ካብኡ ኣብ ዘላ መሓዝኡ ሰናይት ትበሃል፣ ደሃይ ኣለካ ዶ? ኣበይ ኣላ ኢልካ ኣረጋጊጽካ ደውለለይ ዝዓርከይ፣ ክንተሓጓጎስ ኢና ምስ በሎ፣ ናይ ሻሂ ሰሚዑ፣ ጠዋሊ ዝዓርከይ ኢልዎ ናብቲ ናይ ሓበን እንዳ ሻሂ ገዲፍዎ እንዳኸደ ከሎ። ሻውዓይ ክፋል ኣብ ዝቕጽል። ቅድሚኡ ግን ከም ኩሉ ግዜ ዝብለኩም ነዚ ቪድዮ ላይክ፣ ነዚ ቻነል ድማ ሳብስክራይብ ገይርኩም ነዚ ቪድዮ ሸር ክትብልዎ እናተተምነና ሰናይ ቅንያት።